ክትጅምር ማርያ ትበሃል ኣደ ንጓላ መደቀሲ ክኒን ሂባ ናብ ገለ ቦታ ንኽትወፅእ እናተዳለየት እናርአየና እዩ። ድሕሪ እዚ ብፃፀ ዝተመልአ ናይ ህፃናት ፓውደር ጸባ ትብፅብፅ እሞ ክተጥውያ ትኸይድ። ጓላ እቲ ሓያል መደቀሲ መድሓኒት ዝተሓወሶ ጸባ ምስ ሰተየት ናብ ሓያል ድቃስ ትኣቲ። ማርያ እውን ንጓላ በይና ኣብ ገዛ ገዲፋ ናይ ሕዚ ውሽማኣ ናይ ቀደም ኣፍቃሪኣ ስቲቭ ክትረኽቦ ትኸይድ። ግን እቲ መዓልቲ ንሱ ንሳ ምስ ኣፍቃሪኣ ጽቡቕ ግዜ ክትሕልፍ እንከላ ሰብኣያ ሼን ንገዛ ካብ ስራሕ ቀልጢፉ ተፈዲሱ ይመጽእ እሞ ኣብ ገዛ ክስእና እንከሎ ኣመና ይጭነቕ። ካብ ክፍሊ ናብ ክፍሊ እናሸገረ ሰበይቱ ክእልሻ እንከሎ እውን ጻጸ ዝመልእዎ ናይ ጓሉ ጡጦ ይረክብ እሞ ብጣዕሚ ይድንግጽ። እናጎየ ናብ ናይ ጓሉ ክፍሊ ይኣቱ እሞ ጓሉ ደቂሳ ዘላ መሲልዎ ቁሩብተይ ይዕርፍ። ግን ቅርብ ኢሉ ክሪኣ እንከሎ እውን ኣስሒታ እምበር ደቂሳ ከም ዘይኮነት ደጊሙ ምስ ተረድኦ ተደናጊጹ ሒዝዋ ናብ ሆስፒታል እናጎየ ይኸይድ። ጓሉ ኢዱ ሓቒፉ ኣብቲ ሆስፒታል እናጎየ ነቶም ደኳትር ጓሉ ከድሕኑሉ ይልምኖም። ንነዋሕቲ 4 ሰዓታት መወዳእታ ዘይብሉ ምርመራታት ክግበረላ ድሕሪ ምጽባይ ድሓን ከም ዝኾነትን ሕማቕ ኩነታት ከም ዘየላን ይንገሮ። ሼን ተረጋጊዑ ጓሉ ሓቒፉ ንገዝኡ ይምለስ እሞ ኣብ ኣፍ ደገ ክበጽሕ እንከሎ ግን ማርያ ንኻሊእ ወዲ ብሓይሊ እናሰዓመት ይሪኣ እሞ ብጣዕሚ ይናደድ። ተደርብያ ዝጸንሐቶ ጓሉ ሆስፒታል ኣብፂሑ ምምላሱ ከይኣኽሎ ሰበይቱ ምስ ካሊእ ሰብኣይ ይረኽባ ኣሎ። እዚ ኩሉ ዓመት ንሓዳሩ ጽዑረ ነበረ ኮንቱ ኮይኑ ስለ ዝተረእዮ እውን ኣብ ልዕሊ ሰበይቱን ውሽማኣን ሕነ ንኽፈዲ ንነብሱ ቃል ይኣቲ። ግን እዞም ክልተ ሰብ ሓዳር ናብዚ ከቢድ ኩነታት ከመይ ኢሎም እዮም በፂሖም? እዚ ታሪክ ንኸርእየና እቲ ምስሊ ንድሕሪት ይምለስ እሞ ሼን ኣብ ሓደ መፅሓፍቲ ዝሽየጥሉ ቦታ ኮፍ ኢሉ መፅሓፍቲ እናንበበ ንረኽቦ። ኣብቲ ሰዓት ንሱ ሰበይቱ ማርያ እምበር ንሱ ስራሕ ኣይነበሮን። እሳ መዓልታዊ ናብ ፋብሪካ ክትመላለስ እንከላ ንሱ ጓሉ ሒዙ ኣብ ገዛ ምውዓል እዩ ነይሩ ስርሑ። ማርያ ስራሕ ውዒላ ገዛ ክትምለስ እንከላ ድማ ገዛ ኣፅርዩ ምግቢ ኣዳልዩ ጓሎም እናጫወተ እዩ ዝጸንሓ። እዚ ኩሉ ገይሩ ትርፊ ሰዓት ክረክብ እንከሎ እውን ነብሱ ንምርግጋዕን ሕልንኡ ንምቕሳንን ናብ መፅሓፍቲ እዩ ዝኸይድ። ንሱ ክገዛ ክወፅእ እንከሎ ሰበይቱ ቆልዓ ኣቕሚጣ ናብ ውሽማ ከም ትኸይድላን ከይፈለጠ ተረጋጊዑ መፅሓፍቲ እናንበበ ይውዕል። ማርያ ናብቲ ናይ ቀደም ኣፍቃሪኣ ናይ ሕዚ ድማ ውሽማ ስቲቭ ክትከይድ እንከላ ኩሉ ግዜ ምዉቕ ኣቀባብላ እዩ ዝገብረላ። ንሳ ኣብዚ ጽቡቕ ግዜ እንትሕልፍ ሼን መፅሓፍ ምንባብ ወዲኡ ጓሉ ካብ መሕብሐቢ ህፃናት ከምጽእ ይኸይድ። ናብ ኣፓርታምኡ ተመሊሱ ናብ ሊፍት ክስቀል እንከሎ ድማ ሃና ትበሃል ናይ ቀደም መሓዝኡ ናብቲ ገዛ መጺኣ ይረኽባ። ተሸኪማቶ ዝነበረት ንብረት ገዛኣ ንኽትወስድ ይሕግዛ እሞ ንሳ እውን ሓገዙ ዘድልያ ሰዓት ንኽድውለላ ስልኪ ቁጽራ ትህቦ። ሼን ጓሉ ሒዝዋ ገዛ ክኣቲ እንከሎ እንከይደንጎየት ምብካይ ትጅምር። ግን ኣዲኣ ማርያ ክሳብ ሕጂ ገና ስለ ዘይመጸት ባዕሉ ጸባ ንኸዳልየላ ይትስእ። ክሽነ በጺሑ እቲ ፓውደር ክኸፍቶ እንከሎ ግን ጻጸ መሊኡ ስለ ዝጸንሖ ልዕሊ መጠን ይድንግጽ። እሱ ግሒፉ ድማ ብኻሊእ ይትክኦ። ኣብ ተመሳሳሊ ሰዓት ማርያ ኣብ ናይ ስቲቭ ዓራት ደቂሳ ነቲ ውስታ ክኸውን ብዙሕ ፎቶታት እናልዓለት ኣብ ኣልበም ተቐምጥላ። እቲ ፎቶታት ክትርኢ እቲ ኣልበም እናገላበጠቶ እንከላ እውን ቅድም ኣብ ኢዳ ጌራቶ ዝነበረት ናይ ሓዳር ቀለበት ትርኢ እሞ ናብ ኢዳ እትያ ሕጂ እውን ከም ዘይጸበያን ጽቡቕ ከም ዘሎን ንስቲቭ ነጊራ ተሐጉሶ። ብመኪንኡ ገይሩ ናብ ገዛ የፎንያ እሞ ቅድሚ ምውራዳ ናይ ኣፓርታምኡ መፍትሕ መቒሉ ይህባ። ኣብ ዝደለየቶ ሰዓት ናብኡ ክትመጽእ ከም እትኽእል ዝነግር መልእኽቲ እዩ ነይሩ። እቲ ምሸት ንሱ ሼን ዋላ ደኺምዎ ደቂሱ እዩ እምበር ናይ ጓሉ ብኽያት እናሰምዐ ግን ሱቕ ኢሉ ክህርስ ኣይከኣለን። ማርያ እኒሃ እያ፣ ግን ኣብቲ መሕጸቢ ሰውነት ባኞ ኮፍ ኢላ ሽጋራ ምስታይ ትመርጽ። እቲ ዝቕጽል ንግሆ ንጓላ እተፍቅረ ኣደ መሲላ ቁርሲ ክትቅርብ ተብተብ ትብል። ሼን ድምጻ ከም ዝላሕልሐ ይስተውዕል እሞ ትማሊ በይ ከም ዘምሸየት ይሓታ። ንሳ እውን ኣብ ስራሕ ብዙሕ ጉዳይ ከም ዝነበራን ዘምሸየሉ ምኽንያት ንሱ ምዃኑን ነጊራ ክትእምኖ ትሞክር። ሼን ግን ምንም እንከይተጠራጠረ ጓሉ ናብ መሕብሐቢ ህፃናት ድሕሪ ምውሳድ ናይ ኣቦነትን ሰብኣይን ሓላፍነቱ ተዋፂኡ ስድርኡ ንምንክብኻብ ስራሕ የድልዮ ስለ ዝነበረ ንኽእልሽ ዘይበፅሖ ህንጻ ኣይነበሮን። ምንም ስራሕ ስለ ዘይረኸበ ኣመና ክጭነቕ እንከሎ ድማ ነብሱ ንምርግጋዕ ናብታ መፅሓፍቲ ዘንብበላ ንእሽተይ ድኳን ይኸይድ። ሼን ዝኹሉ እንትገብር ድማ ማርያ ኣብ ዕዳጋ ኸይዳ ናይ ወዳት ክዳን እናዓቀነት እያ። ክዳን እትገዝእ ዘላ ግን ንሰብኣያ ሼን ዘይኮነስ ነፍቃሪኣ ስቲቭ እዩ። እቲ ቀትሪ ንሱ ምስ ስቲቭ ክትቋፀረሉ ዝሓሰበት ቦታ እውን እዩ ነይሩ። ግን ኣመና ዶንግያ ሰብኣያ ክትጠራጠራ ስለ ዘደለየት ኣብታ ናይ መጠረሻ ሰከንድ ሓዲጋቶ ንገዛኣ ትምለስ። ምስኪናይ ስቲቭ እውን ከም ዝተመለሰት ምንም ወረ ዘይብሉ ሙሉእ መዓልቲ ንኣ ክጽበ ኣብቲ ሞል ኮፍ ኢሉ ይውዕል። በቲ ወገን ማርያ ንገዛ ክትኣቲ እንከላ እቲ ስልኪ ሃንደበት ምጽዋዕ ይጅምር እሞ ሼን የልዕሎ። ግን ምንም ድምፂ ስለ ዘይሰምዐ ውሽማ ሰበይቱ ስቲቭ ምዃኑን ከይፈለጠ እቲ ስልኪ ዓጽዩ ንማርያ ቅበል ይኸይድ። ግን እንከይደንጉየ እቲ ስልኪ ደጊሙ ይድወለሉ እሞ እንክጽውዕ እንከሎ ኩዕሾ እናርአየ ዝጸንሐ ሼን ኣልዒሉ ምንም ከይተዛረበ ስቕ ኢሉ ይርኢ። ስቲቭ ናብቲ ዝተቖጸሩሉ ቦታ ማርያ እንከይመጸት ምጽናሕ ዋላ የናድዶ ነቲ ስልኪ ዘልዐለ ሰብኣያ ሼን ምዃኑ ስለ ዝፈለጠ ዋላ ሓንቲ ኣይተዛረበን። ሼን እቲ ስልኪ ወሳኒ ከይኸውን ኢሉ ስለ ዝተጠራጠረ ንሰበይቱ ይጽውዓ እሞ ንሳ ግን ካብ ቢሮኣ ትጽበዮ ስልኪ ከም ዝነበራ ብምሕሳይ ምስጢራ ዝተኸሸፈ መሲልዋ ብድንጋጸ ንሱ ኣብ ሶፋ ኮፍ ኢሉ ንሳ ብዙሕ ስራሕ ክትሰርሕ ኣሕቑኣ ከም ዝተቖረጸት እናማረረት ትዛረቦ። ንሳ ብዘይ ምቁራጽ ናይ ኣቦነት ኮነ ናይ ሰብኣይ ሓላፍነቱ ክዋጻእ ከም ዘይከኣለን ስራሕ ዘይብሉ ንነዊሕ ግዜ ከም ዝጸንሐን ንሳ ጠዋሪት ገዛ ኮይና ካብዚ ንላዕሊ ከም ዘይትቕጽልን ብተደጋጋሚ ክትዛረቦ እንከላ ስቕ ኢሉ ይሰምዓ። ሼን እዚ ኩሉ ድሕሪ ምስማዕ ልደቱ ኣብታ መኪና ንኸውፅእ ክጸርጋ ይወርድ። ኣብቲ ውሽጢ መኪና ድማ ናይ ባስ ትኬት ይረክብ እሞ ቅድሚ ሕጂ ክንድኡ ዝኣክል ርሕቀት ተጓዒዛ ከም ዘይትፈልጥን ባስ ምስቃል ከም ዘይትፈቲ ከም ዝነገረቶን የስታውስ እሞ ቁሩብተይ ይጠራጠር። እቲ ምሸት ንሱ ሼን ናብ ሰበይቱ ተመሊሱ ሓዳሩ ንምስትኽኻል ምቁር ፍቕራዊ ግዜ ክሕልፍ ይሞክር። ግን ማርያ ሓሳባ ምስቲ ናይ ቀደም ኣፍቃሪኣን ውሽማኣን ስቲቭ ጥራሕ እዩ ነይሩ። ኣብ ዝቕጽል መዓልቲ ማርያ ናብ ስራሕ ክትከይድ እንከላ ስቲቭ እውን ኣብ ተመሳሳሊ ህንጻ ይሰርሕ ስለ ዝነበረ ንኽሪኣ ናብ ቢሮ ኣይመጽእ። ምንም ከይተሰከፉ ድማ እቲ መጋረጃ ዓጽይዎ እሞ ምቁር ፍቕራዊ ግዜኦም ይሕልፉ። ግን እንከይሓሰበቶ ካብታ መስተኣናገዲታን ጸሓፊታን ይድወለላ እሞ ሰብኣያ ሼን ኣብ ኣፍ ደገ ከም ዝጽበያ ኣሎ ይንገራ። ምንም ዘይተጸበይዎ ነገር ስለ ዝነበረ ክልቲኦም ይደናገጹ። እቲ ኦፊስ ንምምዕራይን ዝገብርዎ ነበሩ ነገር ንምጥፋእን ድማ ዝተኻእሎም ይሞክሩ። ሼን ብደገ ደው ኢሉ ንምንታይ እቲ መጋረጃ ከም ዝተዓጸየ እናሓሰበ ይጸንሕ እሞ ናብ ውሽጢ ኣትዩ ንኽልቲኦም ክሪኦም እንከሎ ስቲቭ ጥዑይ ሰብ መሲሉ ርእሱ ኣድኒኑ ሰላም ኢልዎ ይወጽእ። ምሸት ንገዛ ክምለሱ እንከለዉ ሼን ዝተጠራጠሮ ነገር ስለ ዝነበረ ዓንትዎ ናብ ኦፊስ ክኣቲ እንከለኹ ንምንታይ ጫማ ዘይገበርኪ ነይርኪ ኢሉ ይሓታ። ማርያ ግን እቲ ሕቶ ንዘይምምላስ ኣርእስቲ ቀይራ ንባዕሉ ንሼን ብዝተፈላለዩ ምኽንያታት ክትጻርፎን ክትኹርየሉን ትጅምር። ብመልሳ ብጣዕሚ ተናዲዱ ኣብ መኪንኡ ዝነበሩ ቁጽጽር ይስእን እሞ ሰብ ንኽገጭን ንእሽተይ ይተርፍ። ሰንኪ እዚ እታ መኪና ግድን ፍሬና ክዕረ ስለ ዝነበሮ ብቐሊሉ ዋጋ ክዕረየሉና ዝኽእል ርሑቕ ጋራጅ ይኸይድ። ኣብቲ ሰዓት ንሱ ማርያ ምንም ከይመሰላ ስሱዕን ጥሙይን ድኻን ኢላ ክትጸርፎ እንከላ ስምዒቱ ልዕሊ መጠን ይግንፍል እሞ ሕማቕ ክገብር ስለ ዘይደለየ ኣብ ኣፍ ደገ ኣፓርታምኡ ንዓ ኣውሪዱ እታ መኪና ንምዕራይ በይኑ ይኸይድ። ድሕሪ እዚ ናብታ ኩሉ ግዜ ዝመላለሳ ናይ መጻሕፍቲ ድኳን ይኸይድ እሞ ስራሕ ንምርካብ ክሕግዞ ዝኽእል መጻሕፍቲ ይእልሽ። በቲ ወገን ማርያ ሼን ኣውሪድዋ ክኸይድ እንከሎ ንገዛኣ ኣይኣተየትን። ኣብ ክንድኡ ናብ ታክሲ ተሰቒላ ዓንተው ዘቋረጸቶ ስራሕ ምስ ስቲቭ ንኽትቅጽል ናብ ኣፓርታምኡ ትኸይድ። ስቲቭ እታ ናይ ቀደም ናይ ፍቕሮም ቀለበት ጌራ ክሪኣ እንከሎ ብጣዕሚ ደስ ይብሎ። ነገራት ቀስ ኢሎም ከም ናይ ቀደሞም ዝኾንለዎ ኮይኑ ስለ ዝተሰምዖ እውን ኣልዒሉ ሓቕፋ እሞ ሒዝዋ ናብ ክፍሉ ይኣቲ። ኣብዚ ሰዓት እዚ ሼን ኣናይ ሰበይቱ ናይ መኪና መፍትሕ ዝተጣበቐት ዘይፈልጣ ንእሽተይ መፍትሕ ኣላ። እዛ መፍትሕ ስቲቭ ኣብ ዝደለየቶ ሰዓት ንገዝኡ ንኽትመጽእ ንማርያ ዝሃባ መፍትሕ እያ ነይራ። ሼን ዝረኣያ ሰዓት ድማ ቁሩተይ ምጥርጣር ይጅምር። ቅድሚ ሕጂ እዚ ኩሉ ነገር ዋላ እናገጠሞ ንሰበይቱ ዕውር ፍቕሪ ስለ ዝነበሮ እዚ ክትገብሮ ፈጺሙ ኣይተጸበያን። ገዛ ተመሊሱ ማርያ ዘየላ ክትጸንሖ እንከላ ዝበለጸ ይናደድ። ነብሱ ኣረጋጊዑ እዚ ኩሉ ርእሰ እዩ፣ ሰበይተይ ተፍቅረኒ እያ፣ ሓዳረይ እውን ጽቡቕ እዩ እናበለ ንባዕሉ ከእምን ይፍትን። ንሰበይቱ ከኹርዓን ከሐጉሳን ስለ ዝደለየ እውን እቲ ናይ ስራሕ ችግሩ ንምፍታሕ ኣብ ዝተፈላለዩ ቦታታት ናይ ስራሕ መመልከቲ የእቲ። ግን ነብሱ ዕግርግር ይብሎ ስለ ዝነበረ ተጠራጢሩ ንበለጸ ንምምርማር ተመሊሱ ናብታ መኪና ይኣቲ እሞ ነታ ዘይፈልጣ መፍትሕን ነታ ናይ ባስ ትኬትን ነቶም መኪንኦም ዝተመዝገበ ዘይተለመደ ርሕቀትን ይሪኦ። መኪንኦም ክንድዚ ርሕቀት ተጓዒዛ ኣይትፈልጥን። ማርያ ንስራሓ ምኻድ ጥራሕ እያ ትጥቀመላ፣ ስራሓ ድማ ክንዲ ዘይርሕቕን። እዚ ማለት ካብ ስራሓ ሓሊፋ ናብ ካሊእ ርሑቕ ቦታ ትኸይድላ እዩ። ኣብዚ ሰዓት ሰበይቱ ከም ዓሻ ትጫወተሉ ከም ዘላ ስለ ዝተረድኦ ኣብ ዝቕጽል ንግሆ ኩላቶም ንስራሕ ምስ ከዱ ይትስእ እሞ ናብ ባስ ተሰቒሉ ናብታ ኣብቲ መፍትሒ ዝተጻሕፈ ኣድረስ ይኸይድ። ኣብቲ ኣፓርታማ ክበጽሕ እንከሎ ብሓደ ገጽ ይህንጠ፣ ብሓደ ኣንፈት ድማ ይፈርሕ። ናብታ ክፍሊ እናቐረበ ብዝኸደ ቁጽሪ ድማ ኩሉ ጥርጥሩ ሓሶት ንክኸውንን ሰበይቱ ውሽማ ንኸይህልያን ጥራይ ይልምን። እታ መፍትሕ ናብቲ ማዕጾ ኣእትዩ ከዝራ እንከሎ እቲ ማዕጾ ይኽፈት እሞ ናይ መጠረሻ ይደንግጽ። ቀስ ኢሉ ንውሽጢ ይኣቱ እሞ ናብ ኩሉ ገጽ እናዘረ ይርኢ። እቲ ዓራት ገና ኣይተነጸፈን፣ ብኩሉ ገጽ ዝተነዝሑ ክዳውንቲ እውን ኣለዉ። እዚ ኩሉ ግዜ ጥርጥሩ ትኽክል ምንባሩ ክፈልጥ እንከሎ ክንድኡ ዝተሓጎሰ ኣይመስልን። ናብ ሓደ ገጽ ገጹ ከዙር እንከሎ ድማ ብናይ ስቲቭን ማርያን ፎቶ ዝመልአ ኣልበም ይርኢ እሞ ናይ መጠረሻ ይሓርቕ። ግን ሼን ልዕሊ ኩሉ ዝተናደደሉ ምኽንያት እቲ ፎቶታት ኣብ ዓራት ኮይኖም ዝተለዓልዎ ብምዃኑ ዘይኮነስ ቅድሚ ምምርዓዮም ጀሚሮም ዝተለዓልዎም ፎቶታት ምህላዮም እዮም። ለካ ማርያ ቅድሚ ንሼን ምምርዓያ ጀሚራ እያ ምስ ስቲቭ ርክብ ነይርዋ። እቲ ኣልበም እናጋለበጠ ስቲቭ ንጓሉ ሓቒፍዋ ፎቶ ክረክብ እንከሎ ግን ዓለሙ ይፈርሶ። ማርያ ካብቲ ገዛ ወፂኣ ክትርሕቕ እንከላ ጓሉ እውን ምስኣ ከም ትማልኣላ ፈጺሙ ኣይፈለጠን። ሼን ልቡ ተሰይሩ ሓዘኑ መሊኡ ንገዝኡ ይምለስ እሞ ማርያ ኣብኡ ትጸንሖ። ግን ምንም ኣይተዛረባን፣ ድፍረት ኣይነበሮን። ስቕ ኢሉ ድማ ይጥምታ። ማርያ ክተዛርቦ ትሞክር፣ ግን ስቕ ኢሉ እዩ ዝሪኣ። ሓደ ሓደ ግዜ ሕጉስቲ ዲኺ ብህይወትኪ ኢሉ ይሓታ እሞ እንከይመለሰሉ ድራሩ ንኽበልዕ ትነግሮ። ልቡ ተሰይሩ ናብ ናይ ጓሉ ክፍሊ ይኸይድ እሞ ነታ ዝደቀሰት ኢዳ የልዕላ። ኣብዛ ዓለም ብህይወት ንምጽናሕ ናይ መጠረሻ ምኽንያት እውን ተስፍኡ ንሳ ጥራሕ እያ ነይራ። ዝቕጽል ንግሆ ተመሊሱ ናብቲ ኩሉ ግዜ መጻሕፍቲ ዘንብበሉ ቦታ ይኸይድ እሞ ሎማዓንቲ ከምቲ ዝተለመደ ብዛዕባ ስራሕ ዝረኽበሉ መንገድን ካልኦት ናይ ሮማንስ ታሪኻትን ኣይኮነን ዘንብብ ኣሎ። ብዛዕባ ገበንን ካልኦት ናይ መርመርቲ መጻሕፍትን እዩ ዘንብብ። ምኽንያቱ ብዛዕባ እቲ ጉዳይ ዝበለጸ ክፈልጥ ደልዩ ኣሎ። ገዛ ተመሊሱ ንማርያ ይረኽባ እሞ እናተዳለየት ትጸንሖ። ካብ ገዛ ወጺኣ ንስራሓ ዘይኮነትስ ናብ ውሽማኣ ስቲቭ ከም ትኸይድ ስለ ዝፈለጠ እውን ምንም ክዛረባ ኣይደለየን። ስራሕ ከም ትኸድላ ትነግሮ እሞ ርእሱ ይነቕንቕላ። ግን ስራሕ ዘይኮነትስ ከምቲ ሼን ዝጠርጠሮ ናብ ባሕሪ ገምገም ከይዳ ምስ ስቲቭ እያ ተራኺባ። ድሕሪ እዚ ብሓደ ናብ ናይ ስቲቭ ኣፓርታማ ይምለሱ እሞ እቲ ዝተለመደ ርክቦም ይቕጽሉ። ኢዳ ንኽትሕጸብ ናብ ሽቓቕ ክትኣቲ እንከላ ግን ብጣዕሚ ብዙሕ ዝተኸዘነ ናይ ቆልዑ ዳይፐር ትረክብ እሞ ብዛዕባኡ ንስቲቭ ትሓቶ። ስቲቭ ምንም ከይመሰሎ ካብዚ ንደሓር ውሽማ ኮይኑ ክቕጽል ከም ዘይደልን ምስኣ ትኽክለኛ ስድራን ሓዳርን ክህልዮ ከም ዝደሊ ኣሎ ይነግራ። ማርያ እዚ ክትሰምዕ እንከላ ብጣዕሚ ትደንግጽ። ንኡ ዘለዋ ፍቕሪ ዋላ ሓያል ይኹን ደኣ እምበር ንሳ በዓልቲ ሓዳር እያ። ንዕኡ ኢላ ድማ ሰብኣያን ጓላን ገዲፋ ክትመጽእ ከም ዘይትኽእል ተረድኦ። ካብቲ ኣፓርታማ ብንደት ትወጽእ እሞ ፈጢና ትገንሕ ስለ ዝነበረት ናብ ሓደጋ ትኣቲ። እቲ ኣጋጣሚ ንሱ እውን ኣብ ህይወታ ማዕረ ክንደይ መንገዲ ከም ዝቐየረትን ጌጋ መንገዲ ከም ትኸይድላን ይርዳኣ እሞ ክተስተኻኽል ትሓስብ። ኣብቲ ዝቕጽል መዓልቲ ንግሆ ተሲኣ ኩሉ ዝተበላሸየ ንብረት ኣውጺኣ ኣጽርያ ጽቡቕ ምግቢ ድማ ኣዳልያ ትጸንሕ። ንሰብኣያ ግቡእ ክብሪ ክተርኢ ትሓስብ። ግን ሼን ሕጂ ከም ቀደሙ የለን። ብጣዕሚ ዝሑልን ተዛሪብካዮ ዘይምልስን ሰብ እዩ ተቐይሩ። እቲ ምሸት ንሱ ድራር ክተዳሊ ክትምኩር እንከላ ብዙሕ ግዜ ትገብሮ ነገር ስለ ዘይነበረ ልዕሊ መጠን ይኸብዳ። ሼን ኣስተውዒሉ ድሕሪ ምርኣይ ሓገዝ የድልያ ተኾይኑ ይሓታ። ማርያ ድማ እሱ ባዕላ ከም ትሰርሖ ነጊራ እሱ ኮፍ ኢሉ ቴሌቪዥን ንኽርኢ ትመኽሮ። ሰብኣያ ደጊሙ ስለ ዝተዛረባ ደስ እናበላ ድራር ምብላዕ ክጅምሩ እንከለዉ ንኹሎም ዝበለቶም ሕማቕ ነገራት ይቅርታ ትሓቶ። ስድርኦም ከምቲ ቀደም ዝነበረቶ ሕጉስቲ ኮይና ክትቅጽል እያ ትመስል ነይራ። ግን ሃንደበት ስልኪ ይድወል እሞ ሼን ከልዕሎ እንከሎ ኣብ ገጠር ዝነብር ቤተሰቡ ከም ዝሞተን ግድን ናብቲ ቀብሪ ክመጽእ ከም ዘለዎን ይንገሮ። ሼን ሓዚኑ ጠጠው ኢሉ እንከሎ እቲ ስልኪ ደጊሙ ይጽውዕ እሞ ሼን ከልዕሎ እንከሎ ብውሽጢ ዝመጽእ ዋላ ሓንቲ ድምጺ የለን። ማርያ ብጣዕሚ ትድንግጽ፣ ምኽንያቱ እቲ ዝደወለ ሰብ ውሽማኣ ስቲቭ ምዃኑ ትፈልጥ እያ። ድሕሪኡ ሼን ግድን ናብቲ ቀብሪ ክኸይድ ምዃኑ ነጊሩ፣ ቅድሚኡ ግን እታ መኪና ፍሬና ከዕርየላ ስለ ዝኾነ ናይ መኪናኣ መፍትሒ ንኽትህቦ ይሓታ እሞ ካብቲ ገዛ ይወጽእ። ንሱ ክወጽእ እንከሎ እንከይደንጎየ ናይ ኣፓርታማኦም ስልኪ ምጽዋዕ ይጅምር እሞ ስቲቭ እዩ ነይሩ። ከምዚ ጌራ ንጎኒ ክትድርብዮን ሃንደበት ሓዲጋቶ ክትከይድን ከም ዘይፈቕደላ ብተደጋጋሚ ተናዲዱ ይዛረባ። ግን ማርያ እውን ማዕርኡ ብጣዕሚ እያ ተናዲዳ። ናብቲ ገዛ ደፊሩ ስልኪ ብምድዋሉ ልዕሊ መጠን ትቑጣዕ። ግን ስቲቭ እንከይደንጎየ ናብቲ ኣፓርታማ ከም ዝመጽእሉ ክነግራ እንከሎ እቲ ንደታ ናብ ፍርሒ ይቕየር። ሕዚ ማርያ ክልተ መማረጺ እዩ እኒአዋ። እምንቲ ሰበይቲ ትገብሮ ጌራ ስቲቭ ንኸይኣቲ ማዕጾ ዓጽያ ገዛኣ ኮፍ ምባል፣ ወይ ከዓ ጓላ ኣብ ገዛ በይና ሓዲጋ ስቲቭ ክትረኽቦ ንገዝኡ ምኻድ። ብዙሕ ድሕሪ ምሕሳብ ሰብኣያ ተመሊሱ ንኸይመጽእ ስለ ዝፈርሐት ናብ ስቲቭ ትድውል እሞ ኣብ ቀረብኦም ዘሎ ካፌ ንኽራኸቡ ነጊራ ንኽምለስ ትእዝዞ። ግን እታ ህጻን እንከየደቀሰት ሓዲጋታ ክትከይድ ኣይትኽእልን። ግን ደቂሳ ስለ ዝወዓለት እታ ቆልዓ ሕዚ ከም ዘይትድቅሰላ ትፈልጥ ኣላ። እናራረየት ክተደቅሳ ንነዊሕ ግዜ ዋላ ተሞከረት ምንም ኣይተሳኽዐላን። ኣብ መጠረሻ ዓቕላ ምስ ወደአት ናብቲ መድሓኒት ዝድርደረሉ ቦታ ትኸይድ እሞ ናይ መደቀሲ መድሓኒት ኣምጺኣ ኣብ ክልተ መቒላ ናብ ጸባ ሓዊሳ ንጓላ ተስትያ። ክተጥብያ እንከላ እውን እታ ህጻን ዝፍጠር ዘሎ ነገር ዝተረድኣ እዩ ዝመስል። ንኸይትኸይድ ከም ትልምናላ እውን ኣጻብዕታ ሰፍ ኣቢላ ናይ ኣዲኣ ገጽ ትነክእ። ግን ማርያ ኦሮማይ እቲ ውሳነ ወሲና እያ። እቲ ጸባ ተስትያ እሞ እታ ህጻን እውን እንከይደንጎየት ናብ ሓያል ድቃስ ትኣቲ። ቀጺላ ንስቲቭ ክትረኽቦ ናብቲ ካፌ ትኸይድ እሞ ስቲቭ ተናዲዱ ንምንታይ እዚ ኩሉ ዓመት ምስኡ ጸኒሓ ሕጂ ሓዲጋቶ ክትገብር ከም ትምኩርላ ይሓታ። እንድሕር ዘየደልየኒ ኮንኪ ንገርኒ እሞ ክገድፈኪ እየ ክብላ እንከሎ ድማ እሳ ከም ትፈትዮ ግን ድማ ሕጂ ናይ ኣደነትን ሰበይትን ሓላፍነታ ክትዋጻእ ግድን ከም ዝኾነት ትነግሮ። ኣብ ሰዓት እዚ ስቲቭ እቲ ዘይተጸበየቶ ዜና ይነግራ። እታ ሕዚ ዘዕብይዋ ኣለዉ ቆልዓ ጓሉ እምበር ጓል ሼን ኣይኮነትን። ለካ ማርያ ስቲቭ ኣይፈልጥን ኢላ ስለ ትሓስብ ነበረት እምበር እታ ህፃን እዚ ኩሉ ግዜ ጓል ስቲቭ ምዃና ትፈልጥ ነበረት እያ ትመስል። እዚ ማለት ግን ሼን እዚ ኩሉ ግዜ ክልተ እናበለ ዘዕብያሉ ቆልዓ ጓሉ ዘይኮነትስ ጓል ውሽማ ሰበይቱ እያ። ድሕሪ እዚ እዞም ክልተ ነብሶም ምቁጽጻር ተሳኢንዎም ብዘይ ምቁራጽ ይሰትዩ እሞ ሰኺሮም እቲ ዝለመድዎ ይገብሩ። በቲ ወገን ሼን ናታ መኪና ክዕሪ ናብቲ ጋራጅ ይኸይድ እሞ ጽቡቕ ስምዒት ይስምዖ ስለ ዘይነበረ ሰበይቱ ንኽርኢ ንገዛ ይምለስ። ግን እሳ ኣይጸንሐቶን። እቲ ጥጦ ጻጸ መሊኡ ክሪኦ እንከሎ እውን እቲ ታሪኽ ናብ ካሊእ ገጹ እናምራሕ ይመጽእ። እናጎየ ጓሉ ክሪኣ እንከሎ ውኑ ኣስሒታን ሙቐት ሰውነታ ብጣዕሚ ወሲኹን ይጸንሖ። ኣብ ሕቑፉ ሒዝዋ እናጎየ ናብቲ ሆስፒታል ይኸይድ እሞ እቶም ዶኳትር ብዙሕ ዓይነት ምርመራታት ይገብሩላ። እቲ ውጽኢት ክሪኡ እንከለዉ ግን እቶም ዶኳትር ብጣዕሚ እዮም ደንጊጾም ነይሮም። ንሼን ድማ ጓሉ ናይ ዓበይቲ መድሓኒት ከም ዝወሓጠትን ብህይወት ምትራፋ ተኣምር ምዃኑን ይነግርዎ። ሼን እዚ ክሰምዕ እንከሎ ብጣዕሚ ይድንግጽ። ናይ ማርያ ጭካነ ማዕረ ክንድዚ ዝረሓቐ ክኸይድ ፈጺሙ ኣይተጸበየን። ግን ጓሉ ምንም ከም ዘይኮነት ክፈልጥ እንከሎ ንዘሎ ነገር ኣመስጊኑ ይረጋጋዕ እሞ ተመሊሱ ገዝኡ ይኸይድ። ግን ኣብ ኣፓርታምኡ በጺሑ ናብ ኣፍ ደጉእ ገጽ ከምርሕ እንከሎ ማርያ ምስ ካሊእ ወዲ ተሓቋቒፋ ይርኣ። እዚ ወዲ ድማ ስቲቭ እምበር ካሊእ ኣይኮነን። ግን ኣብ ክንድኦም ንሱ እዩ ተመሊሱ ተሓቢኡ። ነብሱ ንኸረጋግዕን ትኽክለኛ ውሳነ ንኽውስንን እዩ ዝሞክር ነይሩ። ግን ንገዝኡ ኸይዱ እቲ ናይ ኣፓርታምኡ ማዕጾ ከፍቶ እንከሎ ክልቲኦም ብሓደ ዓራት ይሪኦም እሞ ንደት ሙሉእ ንሙሉእ ይቆጻጸሩ። ድሕሪ ብዙሕ ዓቕሊ ምግባር እውን ሕነውን ሕነ ጓሉን ንኽፈዲ ይውስን። ኣብ ዝቕጽል ንግሆ ንጓሉ ናብ ናይ ህጻናት መሐብሐቢ ይወስዳ እሞ ናብ ሃና ደዊሉ ኣብ ገጠር ናይ ቤተሰቡ ቀብሪ ስለ ዘለዎ ናብ ባቡር ጣብያ ንኽተብጽሖ ይሓታ። ሼን ተረጋጊዑ ናብታ ባቡር ይስቀል እሞ ሃና ከም ዝርእየቶ ምስ ኣረጋገጸ ዝኸደ መሲሉ ብድሕሪኣ ካብታ ባቡር ይወርድ። ድሕሪ እዚ ብፍጥነት ናብ ናይ ስቲቭ ኣፓርታማ ይምለስ እሞ ኣብቲ ገዛ ምንም ዓይነት ዓሸራ ንዘይምግዳፍ ኢዱ ብጓንቲ ይሽፍን። ኣብ ናይ ስቲቭ ዓራት ወዳዲቑ ዝነበረ ናይ ስቲቭ ጨጉሪ ኣርዩ ናብ ላስቲክ ይገብር። ኣብቲ ኣርማድዮ እናፈተሸ ድሕሪ ምጽናሕ እውን ናይ ስቲቭ ካራ ይረክብ እሞ ንሳ እውን ናብ ጅቡኡ ይገብራ። ሕዚ እቲ ብጥበብ ዝተመልአ ሕነ ናይ ምፍዳይ ፕላኑ ንምውዳእ ቁሩብ ቀሪዎ ንብረቱ ኣኪቡ ካብቲ ገዛ ይወጽእ። ንምሸቱ ማርያ ኣብ ስራሕ ውዒላ ገዛ ክትምለስ እንከላ ብጣዕሚ ደስ ኢልዋ ነይሩ። ሰብኣያ ንገጠር ገይሹ እዩ፣ ጓላ እውን ኣብ መሐብሐቢ ህጻናት እያ። እቲ ገዛ ንበይና ስለ ዝሓዘቶ እውን ደስ ኢልዋ። ስቲቭ ክትጽውዕ ተዳልያ ሜካፕ ኣብ ገጻ እናገበረት እንከላ ናብቲ መስትያት ትጥምት እሞ ኣብ ናይ ስቲቭ ገዛ ዝተለዓለቶ ፎቶ ተለጢፉ ክትርኢ እንከላ ልዕሊ መጠን ትድንግጽ። እታ ፎቶ ንገዛኣ ስለ ዘየምጸታ ስቲቭ የምጽዋ ዝኸውን ኢላ ሓሲባ ተናዲዳ ትድውለሉ። ስቲቭ ግን እትብሎ ዘላ ነገር ምንም ኣይተረድኦን። እዚ ኸይኣኽላ ሃንደበት እቲ መብራህትን እቲ ስልክን ይዕጸ እሞ ተደናጊጻ ካብቲ ሓደ ክፍሊ ትሃድም። ግን በዚ መጺኡ እንከይተባሃለ ሼን ብተን ብንደት ዝተመልኣ ክልተ ኣእዳዉ ክሳዳ ኣስጢሙ ይሓዛ እሞ ክሓንቃ ይፍትን። ብታ ካብ ናይ ስቲቭ ገዛ ሰሪቑ ዘምጻ ካራ ብተደጋጋሚ ክወግኣ እንከሎ ኣመና ተእዊ ነይራ። ስቲቭ ክሰምዓ ስለ ዝደለየ እውን መሊሱ ይድውለሉ እሞ እቲ ኣውያት ግልጺ ገይሩ የስምዖ። ድሕሪ እዚ ናይ ስቲቭ ጨጉሪ ኣብ ጥቓ ሬሳኣ ይቕመጥ። ኣብታ ዓራት ወዲቓ ዝነበረት ብደም ዝጠልቀየት ናይ ሰበይቱ ጨርቂ እውን የልዕል እሞ ናብ ናይ ስቲቭ ኣፓርታማ ወሲዱ የቕምጣ። ኩሉ ነገር ኣዳልዩ ምስ ወድአ ናብ ባቡር ጣብያ ይኸይድ እሞ ናብቲ ቀብሪ ዝካየደሉ ዘሎ ገጠር ይኸይድ። ኣብ ዝቕጽል መዓልቲ ሃና ነታ ቆልዓ መንከባኸቢ ዝኸውን ንብረትን ዳይፐርን ክትወስድ ናብ ናይ ሼን ገዛ ትመጽእ እሞ እቲ ገዛ ከይተቆለፈ ስለ ዝጸንሓ እንከይተቸገረት ትኣቲ። ናብቲ መደቀሲ ኸይዳ ናይ ማርያ ሬሳ ክትሪኦ እንከላ ግን ኣመና ትድንግጽ እሞ እናጎየት ወጽያ ናብ ፖሊስ ትድውል። ፖሊስ መጺኦም ሓያል ምርመራ ክጅመር እንከሎ እውን ሼን ናይ ሰበይቱ ሞት ሃንደበት ዝኾኖን ብጣዕሚ ዝሓዘነን ይመስል። ድሕሪ ብዙሕ ምርመራ እውን እቶም ፖላዊስ ናይ ስቲቭ ጨጉርን እታ ካብ ኢዳ ብሓይሊ ዝወጸት ቀለበትን እታ ንማርያ ንምውጋእ ዝተጠቐመላ ካራን ይረኽቡ እሞ እቲ ቀታሊ ስቲቭ ምዃኑ የረጋግጹ። ንስቲቭ ቃለ መሕተት ክግበረሉ እንከሎ ዋላ እዚ ኩሉ ይእመን ደኣ እምበር ኣብ ገዝኡ ዝነበረ መስትያት ብናይ ማርያ ደም ተጸያይቑ ስለ ዝነበረ መውጽኢ መንገዲ ኣይነበሮን። ግን እቲ ምርመራ ሙሉእ ንክኸውን ግድን ንሃናን ንሼንን ቃለ መሕተት ክግበረሎም ነይርዎ። ሼን ድማ ሰበይቱ ዝሞተሉ መዓልቲ ንቐብሪ ኢሉ ንገጠር ከም ዝገሸን ናብቲ ባቡር ጣብያ ሃና ከም ዘሳፈረቶን ንኣተይ ከም ዝርእየቶን ይነግሮም። ሃና ቃለ መሕተት ክግበረላ እንከሎ እውን ሼን ንጎሆ ደዊሉ ጓሉ ሒዝዋ ናብ መሐብሐቢ ህጻናት ከም ዝኸደን ንሳ ናብ ባቡር ጣብያ ከም ዘፋነየቶን ባቡር እናተሰቐለ ከም ዘረአየቶን ተረጋግጽ። ናይ ስቲቭ ታራ ክኣክል እንከሎ ኩሉ ዝወልወለዉ ነገር ዋላ ምንም ኣይረዳእዮ፣ እቲ ገበን ዋላ ይፈጽሞ ደኣ እምበር ኩሎም ማስረጃታት ናብኡ ገጾም ስለ ዝጥቁሙ ምንም መውፅኢ ኣይነበሮን። ምሕረት ከይርእዩ ድማ ናብ እስር ቤት ይድርብይዎ። ኣብ ዝቕጽል መዓልቲ እቶም ፖላዊስ ንሼን ሒዞሞ ናብ ገዝኡ ይመጹ እሞ እቲ ተቖሊፉ ዝነበረ ማዕጾ ይኸፍትሉ። ሼን ናብ ናይ ቀደም ገዝኡ ክኣቱ እንከሎ ዝተረጋግዐን ቅሳነት ዝመልኦን ኮይኑ ስለ ዝጸንሖ ብጣዕሚ ደስ ይብሎ። ሕጂ ሕዚ ዝተረፈቶ ሓንቲ ነገር ጓሉ ብሰላም ምዕባይ ጥራሕ እዩ። ግን ሓደ ሓደ ግዜ ኮፍ ኢሉ ክሓስብ እንከሎ ብተግባሩ ይናሳሕ። ንማርያ ድማ ብጣዕሚ ይናፍቓ። ፎቶታታ እናርአየ ይቅርታ ይሓታ እሞ ከም ህፃን ፊቕፊቕ ኢሉ ይበኪ። ዝገበርክዎ ነገር ትኽክል ድዩ ነይሩ ኸኢሉ ይሓትት። ግን ከዓ ሰበይቱ ማዕረ ክንደይ ከም ዘሳቀየቶ የስታውስ እሞ ትኽክለኛ ነገር ከም ዝገበረ ንባዕሉ እናነገረ ይጽናዕንዕ። ድሕሪ እዚ ኩሎም ፎቶታታ የቃጽሎ እሞ ጓሉ ብዘይ ኣዲኣ ዝበለጸ ህይወት ከም ትነብር ርግጸኛ ኮይኑ በይኑ ንኸዕብያ እናተዳለየ እናረኣናዮ ፊልምና ይውዳእ። ፈቲኹምዎ ትኾኑ ተስፋ ይገብር። ንቻናልና ሓደሽቲ ኮይንኩም ከምቲ ልሙድ ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ሼን ዝገበሮ ነገር ትኽክል ድዩ ነይሩ? ሓሳብ ርእይቶኹም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።